سلام تخطيتنا إذا كان كم يكنيهم كم تيج وترز قبرة مرتلمون بحد تقاميز بركوار استمت يالله نايلو مارسنا communication يزبل communication تبلك على استفلا لي بوتاتا سمعكم ما تخليهم مسبز لنا ركبات وي مسبز لنا زمدنا تاتيات دسس بتقرينا قاتخك القالات يفلتكون تقالا يفلتكون نايلو مي حمشت ميلاتات كمي جرنا ناي communication كلتنا أنا مع بلالو communication كل جزء كاب بحلنا بحلي كاب بوتانا بوتا يفلاليو بحلتات سلو تصلو حجي نايلومي communication style اب western world way اب يوروب US وزم معرابا وعالم زبحال effective زخونة ميلاتات تقومولو tips يكب مغنياتو اب كاد بحلي فلبي اب كل وصل زي we will see today 5 steps to improve our communication سلزي نا كان وحكولكم كاتنا بتمرتي كاتو مالتيو So ta قدامتي ميلا to become a master communicator way بقع نسب ركب زلوا سبنا مخان تقاملو كاب أكلاتنا يزمركوس communication بعبيه كل جزء نحدث نتكلم لك هلو أبت مجمع زلوا سكند سئلي أب حنقول كاتقومي هذا سبب زنت عين السمخانو حدث اللي فتير كارلقة هجي زي لايلو بزبكم زلوا تيبس نتنا مجمع سئلتاتنا كسب أب بزعبها خمر كتوز خل نمغيار وي تبقص لا بزعبها خان مترايز حجزيو مغنياتو سرح دلي خانا بحد ناب انترفيو كنت كيت كلها متسكت بالكلام مجمريا ايميجز ابت مجمريا زلوا سكندتات نات كا ايميج اب حنقولهم قيملو نزا حنقول زي حماغنا ايميج ندحر وسيدو مالو كبيت تعري كدلي كان عنو كيرو جن كا مجمريا كابت مجمريا زلوا سلامتا خاديو مسوم زلك ركبات كميجر كانت كا ايميج ريو نمر ايو وزنا لو متمرتي بمسرته كاب how to talk to anyone تبل مصحف ناي ليل لوندس تبحال master communicator توش دايت تمرتي سلزي كابناتي كون really research استسنية تمرتيو I hope كتقمك كتا خاتج هم جمريا معمول عالم أقداسي زخونة اب communication عين نايو so عين ناسي use your eyes to look smart and wise ምናልባት ከምዚ ፀወታ ክመስል ይኽእል ብዓይንና ከመይ ጌርና ሓደ ሰብ ብዓይኑ ጥራይሲ ስማርት ክመስል ይኽእል ካብ እንታ መጀመርያ እንታይ ትመፅእ ዳይሬክት ኤንድ ስትሮንግ ኣይ ኮንታክት ኣብ ምዕቡል ዓለም ንታሕቲ ገፅካ ምጥማት ፅቡቅ ኣይኮነን ነቲ ትዛረቦ ዘለካ ዓይኒ ዓይኒ ክጥምት ኣለካ እዚ ጅረዮ ፀገም ኣብ ባህልና ዓይኒ ዓይኒ ምጥማት ፍፂምካ ኣይቅቡል ኣይኮነን ብፍላይ ቆልዓ ዓይኒ ዓይኒ ፅምት ኮይኑ ክንደይ ከደፍር ይደረቕ ገለ ኢኻ ትበሃል እዚ እንታይ ገይሩና ሕጂ ንታሕቲ ከም ንጥምት እዩ ዝገብረና ሕማቅ ማለት ኣይኮነን ግን ኣብ ባህልና ምዕባል ምዕራባዊ ዓለም ታሕቲ ምጥማት ሰራቕን ሓሳቡን እዩ ዘግብረካ ቅኑዕ ሰብ ወይ ከምዚ ፅቡቅ ሽም ኣይሂበካን እዩ ስለዚ ቀዳመይቲ ክንገብራ ዘለና ወይ ክንፈልጣ ዘለና ንዝኾነ ይኹን ብፍላይ ንሓደ ፃዕዳ ክንረኽቦ ከለና ቀጥታ ዓይኑ ክንሪኦ ኣለና ርያ ኣቢልካ ስረቕ ኣቢልካ መዳም ዘይኮነ ስትሮንግ ኣይ ኮንታክት ክህልወካ ኣለዎ ምክንያቱ ስትሮንግ ኣይ ኮንታክት ወይ ትርር ዝበለ ዓይኒ ምርክብ እንታይ ይበሃል ሪስፔክት ይደሽ ነቲ ሰብቲ ሪስፔክት ሂብካ ኣለካ ከምኡ እዩ ዝርድኦም ንኦም ዓይኖም ተጠሚትካዮም ኢኻ ሪስፔክት ትቦም ዘላ look at my eyes እዮም ዝብሉካ ዓይኖም እናጠመትካ ክትዛረቦም እዩ ሪስፔክት ዘለዎ ቁሩብ ቅፅል ኢልና ነታ ኣይ ኮንታክት ሞር ትገብራ እንተለካ ኻ ኢንቴሊጀንት ምዃንካ እዮም ዝፈልጡ because at least you understand the communication ምክንያቱ ንሓደ ሰብ ዓይኒ እናጠመትካ ክትዛረቦ ወይ ክዛረበካ ካል ዓይኒ ጥሙት እንተለካ oh this guy is smart at least he knows what he's doing ክብለካ ይኽእል እዩ እዚ ኣነ ከጋነን ኢለ ኣይኮንኩን it's just the research shows that እቲ መፅናዕትታት ንዑ እዩ ዝድግፍ ስለዚ ንሓንቲ ግዜ ርኢ ብልካ ዘይኮነስ continuously ዓይኒ ክትጥምቶ ክትክእል ኣለካ even more sticky eyes ዝበሃል ኣሎ sticky eyes ሕጂ ብጣዕሚ ዝለዓለ ደረጃ ናይ ኣይ ኮንታክት እዩ ብፍላይ ኣብ ሮማንስ ወይ ኣብ ፍቅሪ ንጓል ብፍላይ ኣብ ኣዋልድ ማለት እዩ ጓል ንጓል ወይ ወዲ ንጓል ዓይና ነዊሕ ተጠሚትካ ኦልሬዲ ገለ ሆርሞንስ ናይ ፍትወት ይትንክፍ እዩ ዝበሃል ብፍላይ ተፋቲት ክትፋቶ ቻንስ ኣለዎ ብፍላይ ኣብ ፃዕዱ ማለት እዩ ዓይኑ ነዊሕ እንድሕር ጠሚት ሓደ ሰብ why is he looking at me እንታይ እዩ ንዓይ ጥም ዘሎ ዝብል እንፈታት ክበላ ይኽእል እዩ እቲ ዓይና ቀፃሊ ከጥምታ ከለካ ሓደ ነገር ትብላ ኣለካ I have only eyes for you ንዓኺ ዝኾነ ዓይነት ራእይ ዘለኒ ኢኻ ትብል ዘለካ እዩ ዝበሃል ሕጂ እቲ ዕላማ ናይ ትምህርቲ ከመይ ጌርካ ኣዋልድ ተስድዕ ወይ ከመይ ጌርካ ኣይኮነን ኢቨን ንሓንቲ ንሰብ ምዘይግብኦ ስቲኪ ኣይስ ተሂብካዮ ብገበን እውን ይሕትተካ እዩ
بزح كتمت يبلكان why is he looking at me انتهينا مالتي eye contact is a very very strong in communication تعينت communicate كمين تعينت مسج تعينت ركب كاب مستقبل مستقبل تعينت respect هلوكا عينخا أتقاقمخا بتاع متهرالو سلازي بفلاي إيرترايان نايتيبيان كغزار بايكلني تحتنا لنا بحلناكم سلازي كونه بزح جدنا بلنا نزارب تبوغ هيكونن زيا بجد كتقيار زلوان كنفلط زلنا كنتكبر زلنا نينا بزي كدس كاب تمرتين زيا ترين توسيتكم وريد حدا عبعوتي نقيد እታ ካልአይቲ ትምህርቲ ብዛዕባ ስማይል ወይ ፍሽኽታ ናትና እያ ትብር ሕጂ ፍሽኽታ ብዙሕ ግዜ እንድዩ ኣብ ኮሚኒኬሽን ዓብ ባእታ ኣለዎ ዝበሃል ፍሽኽ እናበልካ ክትዛረብ ከም ዘለካ ግን ፍሽኽታ ኣብ ሎሚ ከዓ ኣብዚ ናይ ሶፊስቲኬትድ ወርልድ ዝተፈላለየ ዓይነት ፍሽኽታ እዩ ዘለካ እንታይ ዓይነት ፍሽኽታ እዩ ፅቡቅ ኮሚኒኬተር ዝገብረካ እንታይ ዓይነት ከእዩ ኖርማል ንኖርማል ሰብ ክትቦ ዘለካ እዚኣ ከዓ ኣገዳሲት ሕጂ እቲ ዝበለፀ ፍሽኽታ ኣብ ኮሚኒኬሽን ወይ ነቲ ናትካ ኢሜጅ ቡስት ዝገብር ኢሜጅ 10 ግዜ ፍሽኽ ፍሽኽ ምባል ኣይኮነን ቅድሚ ሓንቲ ፍሽኽታ ምሃብካ ንሓደ ሰብ ቅድም ኣብ ገፁ ኣብ ዓይኑ ኣብ ገፁ ፅቡቅ ጌርካ ክትጥምቶ ኣለካ ቁሩብ ጠሚትካ ኣብ ጠጠው ክትብል ክትክል ኣለካ ስሞል ፖዝ ክትገብር ኣለካ ድሕሪኡ ሓንቲ ፍሽኽታ ሓንሳብ ፍሽኽ ግን ዎርም ከምዚ ምሳለካ ኢልካ ዘይኮነስ ፍሽኽ ልካ ተፍሽኽታ ኻስ ካብ ልብኻ ዝተበገሰ እጂ ንዓኹም ከርኢ ለዝገብሮ እውን ጀንዊን ስለዘይኮነ ፅቡቅ ኣይኮነን ግን ሓንሳብ ግዜ ወሲድካ ውሑድ ፍሽኽታ ክትባ ኣለካ ትትህቦ ግን ካብ ልብኻ እሞ ዓብ ፍሽኽታ ኣብ ሙሉእ ገፅካ ዝኸደ ከምዚ ንእሽተይ ዘይኮነስ ሙሉእ ፍሽኽታ ክትባ ኣለካ ሶ እታ ፍሽኽታኻ እውን ኣገዳሲ ምክንያቱ ድግምግም ተቢልካዮ ኦነስት ከም ዘይኮነ እዩ ዝፍለጥ ሓንሳብን ውሕድ ኢሉ ግን ዓብ ፍሽኽታ ትህብቶ ኮይንካ ግን ኦነስትን ጀንዊንን ወይ ዳሕርካ ካብ ልቢ ዝተበገሰ እዩ ዝብል ኢሜጅ ዝፈጥር ሲምፓቲክ ወይ ከዓ ርህራሄ ዘለካ ሰብ ምዃንካ ከዓ ይገልፅ ማለት እዩ نقتل اتصل سيتي نقرد ما بزعبا كمي جيرنا كل جزية كم وينرز وي بيج سكسسفول صبات بيج وينرز كنمثل نخل هجي شو نخن قبرنا يكون نجن اتن احنا نرئيو قد أبهري أبكالوت صبات انت عينت إيميج يمتعلنا الوان خفتر نتوم كالوت صبات بزعبانا زلوم إيميج نمع الرايل ناينا نزارب زل نمبر كم زي نايشو سبات نغن كوني لا يكون فلالنا هنريا لنا هجي مبزحتهم عوتات سبات وي استحقوش سبات انت عينت بحرية ريو قدامي اب نفسنا وي مسكالي سب كنزارب كلنا ناي عوتنا عوتات دينا زي عوتاتن سبات كي نجر كام كفلتونا انت خوينهم اب تعادو تقدامي يتم معقني ترمومتر انتايا بوستشر ناتكا اقاوما ناتكا مبزحتنا حجي حبشانا مستبحلنا ديو قال مالي كل جزء دنن زبالناينا إذن بتاع متبوع يكونن ستريت خانة كمزي تخز بلاك كفل أكلاتنا كل جزء منكوبنا ندهريت أبز موديلينج تري وات خانة هم منكوب كنا دهريت نوالي متوح جزء نسمع أبو وداتنا قداسي مهنياتو عود سب كل جزء عب بوتاي دهز كابتنات كنورمال كومنا خا كتجف كتفتن كتكلالك خمس كتنافع على كذا يكونس كمزين دهريلكا أكلاتك يجفحلو سها you're looking bigger and stronger ስለዚህ ከምዚን ድሕሪልካ ኦሬዲ ንእሽተይ ትመስል ኣላ straight your body ኩሉ ግዜ straight ክትከውን ኣለካ shoulders ናትካ ወይ መንኩብካ ኩሉ ግዜ ንድሕሪት ቀሊል ኣይኮነን ግን ፕራክቲስ ክንገብሮ ኣለና ብፍላይ ኣብቲ ኪ ሞሜንትስ ኩሉ ግዜ ንኣካላትና ክንነግሮ ክንክእል ኣለና ልዕሊ ኩሉ ክንፈልጥ እውን ክንክእል ኣለና ከምኡ ምዃኑ ስለዚ ኩሉ ግዜ ፖስቸር ናትና ወይ ኣቃውማና ኣዝዩ ኣገዳሲ እዩ እንታይ ዓይነት ሰባት ምዃንና بخالو توم كالو سبب زعبانة خزارة بخالو عوتاتنا عوتاتن بقاومانا بزح سبي زعرب هذا منكوبن الدحريت straight postures اللي سب اتنات body language انتهي نقرالو بتزلوا بجنزب بيقالك بتزلوا عوتن حقوسن مقانو easy present زقبرت نفسه ስለዚህ እንደርሌት ዓዊትና ወይ ሓዚኑ ዘሎ ሰብ ኩሉ ግዜ ከምዚ ኢና ነብል بتفتروا مالكم سلو زخونه اجي تناتنا posture كابتي بتفتروا زلو زي كونس بعنا وكنلوط اخن فتنا لنا you have to look bigger you have to be stronger السجنة ناتكا image boost يقبرو نبتك هالي ناتكا image قبل اللي خزر لهم سلوا اللو مالتي راب ايتنا بي كميجير كا تأمان سبتون how to come across as 100% credible سبات كميجيرون كم تأمن سب معناته communication بعبية موداتو
እሙን ሰብ ኮንካ ዲኻ ትቐርብ ዘለኻ ወላ ከም ሓሳዊ ኢኻ ትኸውን ዘለኻ ሓቂ እናተዛረብካ ከም ሓሳዊ ዘርእዩ ነገራት ትገብር ከለኻ ሓሳዊ ክብሉካ ይኽእሉ እዮም ብፍላይ እዛ ነጥቢ እዚኣ ተከዲስና ክንሕዛ ኣለና ምክንያቱ ኣብ ሓበሻና ብዙሕ ግዜ ከም ጌጋየ ዝርያ ክንዛረብ ከለና ኩሉ ግዜ ከምዚ ንብል ከምዚ ንትንክፍ ገለ እዚ ኢትስ ኣብሶሉት ዲዛስተር ወይ ጌጋ ነገር ሓደ ሰብ ክዛረበካ ከሎ ኩሉ ምንቅስቃሳትካ ጠጠው ከተብሎ ኣለካ ሙሉእ ኣቕልቦኻ ናብኡ ክስማዕ ኣለካ እንታይ ይዛረብ ኣሎ ብዘይገድስ ብፍላይ ድማ ኣብ ከም በዓል ኢንተርቪው ኣገዳሲ ብዛዕባ ስራሕና ብዛዕባ ሞያና ክንዛረብ ከለና ምስ ካስተመር ክንዛረብ ከለና ፉል ኣቴንሽን ክንህቦ ኣለና ኣቴንሽን ናትና ጃ ይርዳእናን እዩ ከምዚ ገለና ተንከፍና ገለ መላ ኣይኮነን ኣካላትካ ኣብሶሉትሊ ክደርቕ ክኽእል ኣለዎ ነቲ ትዛረቦ ዘሎ ዓይን ዓይንና ጠመትካ ክትሰማዕ ኣለካ እቲ እንኮ ክትገብሮ ዘለካ ምንቅስቃስ ናይ ርእስኻ ይከውን ዘሎ ስለዚ እዚ ፊጅቲንግ ዝብልዎ ንኣካላትካ ምንቅስቃስ ወይ ኣሳሒኒ ኢልካ ምሕካኽ ወላ ርሃፅ ጌርኒ ኢልካ ኖ ክትፅመም ኣለካ ነታ ዝተወሰነት ግዜ ወላ ሳሒካ ከሎ ትም ክትብል ኣለካ ምክንያቱ እቲ ትገብሮ ምልክታት እዚ ናይ ሓሶት ምልክት እዩ ሰብ ሓቂ ክዛረብ ፀኒሑ ክሕሱ ከሎ እንታይ ዝገብር ወይ ኢዱ ርእሱ ይሓክኽ ወይ ገለ ይገብር ወይ ዓይኑ ይንቀሳቀስ ወይ ኣካላቱ ከምዚ ይብል ወይ ገለ መለ እዚ ብሳይንስ ፕሩቭድ ዝኾነ ነገራት እዩ ኣባና ግን ስለዘይንፈልጥ ሓደ ግዜ ከይተረዳእና ንገብሮ እሞ ይሕሱሎ ዝብል ኢሜጅ መፀና ማለት እዩ ተዲክሎ ሓቂ ኣይኮነን ዛረብ ዘሎ ሓቅነት የብሉን የብለካ እቲ ባህርያት ትገብሮ ዘለካ ስለዚ ክንጥንቃቅ ክንገል ኣለና ምስ ሰብ ክንዛረብ ከለና እንደገና ኢድካ ከምዚ ኣብ ገፅካ ምውራድ this is not a good image ክንገብሮ ዘይብልና ዝግባእ ኣካላ ኢድና ከምዚያ ጌርና እንተለና ትኽ ኢልና ነቲ ሰብና ጠመትና ክንሰምዕ ክንክእል ኣለና ምንቅስቃሳት ናይ ኣካላት ክነወግዶ ክንክእል ኣለና ስቲል ክንኮነ ኣብታ ዘለና ትኽ ኢልና ክንብል ክንክእል ኣለና this is very important point ክንገብራ ዘለና እታ ናይ መወዳእታኻ ከመይ ጌርካ ኩሉ ዝፈልጥ ሰብ የለን ግን ሓደ ሰባት ኩሉ ዝፈልጡ ኮይኖም ይቐርቡ ስለምንታይ ኢልና ክንሓትት ንኽእል ኢና ንኩሉ ኣብ ዓለም ዘሎ ነገር ኩሉ ነገራት ይፈልጥዎ እዮም ንብሎ ይፈልጥዎ ማለት ኣይኮነን ግን ስለምንታይ መጀመርያ ቅድሚ ናብቲ ቦታ ምኻዶም እቲ ክኾንዎ ዝደልዩ እቲ ክንኮኑ ንደሊ ዓይነት ሰብ ወይ እቲ ክንሪኦ ንደሊ ገፀ ባህሪ ፕራክቲስ ክንገብሮ ኣለና ንኣብነት ነዛ ኣነ ሕጂ ዝገብራ ዘለኹ ቪድዮ ትሬኒንግ ከይገበርኩ ወይ ከይተቐረብኩ ገብራ እንተለኹ ከምዚያ ሕጂ ትኸውን ዘላ ኣይትኸውን እያ ብዙሕ ትሬኒንግ ዝገብር ግን ካብዚ ሕጂ ዝገብራ ዘለኹ ንላዕሊ ምኾነት ነይራ ርግፀኛ እየ ስለዚ ነቲ ክንገብሮ ንደሊ ቅድም ሪሄርስ ማለት ትሬኒንግ ክንገብሮ ኣለና ወላ ምስ ኢንተርቪው ክንከይድ እንተለና በይንና ኢንተርቪው ክንገብር ኣለና ምስ ሰባት ኣገዳሲ ክንራኸብ ከለና ቅድም ንሶም ከም ዘለዎ ጌርና ንሕና እንታይ ዓይነት ገፀ ባህሪ ኢና ከነርኢ ንደሊ መን ኮይና እቲ ንሕና ክንኮን ዘለና ኣብነት ኣነስ ብነፍሰይ ኣብዚያ ግዜ እዚያ ፅቡቅ እየ ኣለኹን ክቅየር እየ ዝደሊ ነቲ ክንቅየሮ ንደሊ ዓይነት ሰብ ቪዥዋላይዝ ጌርና ንዕኡ ክንከውን ክንፍትን ከለና ሞት ሪሄርስ ክንገብሮ ኣለና ስለዚ ቪዥዋላይዜሽን ብጣዕሚ ኢምፖርታንት ኣብ ከምዚ ኣብ ኮሚኒኬሽን ኣብ ኮንፊደንስ ቢልዲንግ ምክንያቱ ነቲ ክትኮነ ትደሊ ክትሪኦ እንተዘይክእልካ ብስእሊ ክትኮነ እውን ኣይትኽእልን ኢኻ ምክንያቱ ኣይትፈልጥን እንታይ ክትከውን ምን ስለዚ ነቲ ክንኮነ ንደሊ ቪዥዋላይዝ ክንገብሮ ኣለና ክንኮነ ክንፅዕር ክንክእል ኣለና ንዕኡ ክንከውን ከዓ ክንፍትን ኣለና ካልኣይ ድማ እቲ ክንኮነ ንደሊ ዓይነት ፐርሶናሊቲ ዘሕጉሰና ስለዝኾነ ክንሕጎሰሉ ክንክእል ኣለና feel the pressure you being that person ከምኡ ብምዃንካ ክስማዓካ ዘለዎ ሓጎስ ኦልሬዲ ሕጂ ክስማዓካ ክኽእል ኣለዎ ምክንያቱ እቲ ክትኮነ ትደሊ ገፀ ባህሪ ወይ ፐርሶናሊቲ ዘይሕጉሰካ እንተኮይኑ ክትኮነ እውን የብልካን ምክንያቱ ሓደ ግዜ ኣባና ኣብ ሕብረተሰብና ብዙሕ ግዜ ብፍላይ ኣብዚ ምዕቡል ዓለም ትሪኦ ኢኻ ከም ነፍስና ኣይኮንናን ነበር ብዙሕ ግዜ ገለ ሸው ገብር ገለ ሌላ ዓቕሙ ሜካፕ ገብር ገለ ሌላ ዓቕሙ ምስኡ ዘይከይድ ስታይል ክገብር ትርኢ ምክንያቱ ስታይል ፀሊአ ኣይኮንኩን ግን ሓደ ግዜ ስራሕ ዘይብልካስ ፍሉይ ክዳን ተኸዲንካ ክትከይድ ከለካ እንታይ ዓይነት ፐርሶናሊቲ ኢኻ ተንፀባርቕ ዘለካ ክርዳእካ ኣለዎ እቲ ትገብሮ ዘለካ ኣከዳድና ናይ ሰክሰስፉል ራፐርስ ናይ ሰክሰስፉል ሞዴልስ ናይ ሰክሰስፉል ሰባት እዩ ንሳቶም ኤክስትሪም ሰክሰስፉል ስለዝኾኑ እዮም ከምኡ ክኾኑ ክኢሉ ንስኻ ግን ሓንቲ ከይገበርካ ከምኡ ትገብር ከለካ it's not really real ንዓኻ ከም ኢሜጅ ኮንፊደንስ እውን ከህቡበካ ኣይክእልኒ ምክንያቱ you just faking everything ስለዚ እቲ ንገብሮ ኣገባብ ኩሉ ግዜ ንነፍስና መሲልና ነቲ ንሕና ክንኮነ ንኽእል ምስቲ ዓቕምና ዝኸይድ ስታይል እንድሕር ጌርና ክሬዲብሊቲ ኣለካ ልዕሊ ዓቕሙ ስታይል ዝኾነ ሰብ ግን ኩሉ ግዜ ካብ ነፍሱ እውን ስለዝሃድም ፀገም ኣለዎ ምስ ነብስኻ ዓቕሚ ነብስኻ ምንባር ኣገዳሲ እዩ እቲ ማዕረ ነብስኻ ትነብር ተለካ ንኣብነት ከምዚ ፅቡቅ ኣከዳድና ኣመና ክቡር ብምግዛእ ድዩ ክኸውን ዘለዎ ወለስ በታ ዓቕምካ ፅፉፍ ብምኽዳን
أنا بناتي رديت بتزلك عزف بيركا بمخاطر هاي كون زلو بحلاي مونياتو ليلا عمها أنت تخدينك كم عينت أتحساسبان الرداد عون كله كخلاله هذا سبسي كل جزء fully dressed ده خوينو سي سبات كابوس fully عينت أتحساسبان يمكن تسميه مهنيات كم عينت images ده بومزلو لذي really ناتكا over dressed كونية بالكان under dressed كا over dressed مالتي نمستنات كا ستايل مستنات كا standard زخي عينت dressing بدعمي كبرات زبوكا مهنياتو أب construction ناس راح كبادلا غير كات مستطاعين كاس كبرات هيكون زهوبكا يواردكايو مست ستايل ስለዘይ ከይድ እዚ ምስቲ ናትካ ፐርሶና ዝኸይድ ካልእ ኣርእስቲ ግን እዘን ነጥብታት እንድሕር ጌርኩመን ብርግፅ ኣነ ኣይኮንኩን ዝብሎ ዘለኹ ሪሊ ካብታ ሓንቲ ፖፑላር ዝኾነት ወይ ብዙሕ ዝተሸጠት መፅሓፍ ሃው ቱ ቶክ ቱ ኤኒዋን ትብል ብዙሕ ቲፕስ ኣለዋ ግን እዚአን ምስ ባህልናን ምስ ሕብረተሰብናን ክኸዳኻለየን ብከየን ዋሕኩ ኢለ ቀሪበየን ስለዚ ኣይ ሆፕ ንእሽተይ ነገር ይሕግዘኩም ክኸውን ኢለ ተስፋ ገብር ናይ ሎሚ ትምህርትና ናብ መወዳእታ ገፃያ ከም ትኮትሩ ዝብሎ ማለት እዩ እቲ ትምህርቲ ርኢኹም እቶም ሰብስክራይብ ዘይገበርኩም ሰብስክራይብ ግበሩ እቶም መጀመርያ ትሪእዋ ዘለኹም ሽመይ ጆርጆ እየ ዝበሃል ከምዚ መሃሪ ትምህርቲ ይቕርብ እየ ሰብስክራይብ ዘይገበርኩም ኣብ ዩቱብ ሰብስክራይብ ክገብሩ ትኽእሉ ኣብ ፌስቡክ ኣብ ዩቱብ ብጂ ድራር ክትረኽቡኒ ትኽእሉ ኣብ ፌስቡክ ተኮይኑ ጆርጆ ድራር بإيميل ዝኾነ ፍሉይ ሕቶ እንተለኩም ካብ ኢሜይል ድራር ጆርጅ gmail.com ኢልኩም ክሰዱለይ ትኽእሉ ኮሜንት ትገብሮ ያ ፅቡቅ እዩ ፊድባክ ስለ ዝበኒ ትፈትዎ ደለኹም ኣይትፈትዎን ይጠቕመኩም ደሎ ኣይጠቕመኩምን ብቀጥታ ስለዘይ ንገብሮ ዘለና እቲ ቪድዮ ፅቡቅ እዩ ምክንያቱ እቲ ፊድባክ ናትኩም ሲ ኣትሊስት ናይ ርእሲ ይጠቕመኩም ይፈልጥ ማለት እዩ ዋላ ኔጌቲቭ ይኹን ኢትስ ኦኬይ ኔጌቲቭ ክትዛረቡ ትኽእሉ ኢኹም ኢትስ ዮር ፍሪደም ምክንያት ግን ክህልወኩም ኣሎ ስለ ተረባይልካ ዘይኮነስ ሃናፅ ዝኾነ ኔጌቲቭ ፊድባክ ምሃብ ፅቡቅ እዩ እዝን ከም ዝግበሮ ትብሉ ኣለኹም ብዙሓት ብጣዕሚ እየ ዘንቆኻ ፖዚቲቭን ኔጌቲቭን ግን ደይ ሃናፅ ዝኾነ ፊድባክ ግን ፅቡቅ ኣይኮነን ንዓኹም እውን ሼር ግበሩ ነቶም ካልኦት ብዝኾነ ኣብ ዝቕፅል ቪድዮ እውን ካልእ ኣርእስቲ ሒዘ ክቐርብ እየ ክሳብ ሽዑ ድማ ተሓንቀኒዩ ሰናይ ግዜ ቻው